አርዕስተ ዜናም ለውጥ ማክሮ ቁጠባ በውሱን ዘኢኮኖሚስ ሙሉነት ምርአይ ባብሉ ቀዳማይ ሚኒስትር አብይ አህመድ ገለጹ። ሓበራዊ ግብረ ኃይሊ ጸጥታን ድሕነትን ሓፈሻዊ እዋናውን ሃገራውን ኩነታት ጸጥታ ብምግምጋም ቀጻሊ አንፈት ተቐሚጡ ዜና ወጻኢ ኢራን ኣብ ልዕሊ እስራኤል ተሪር መቕጻዕቲ ከም ትወስድ ተሓንያ سلام طعنا هبلي كرات تملكتي كما يتقنوا ساعتنا أخي الله ما عاد زين حزنا مزينا لنا زيناتات ندبرحكم ساهم صنح أنا برام في الساية فلما نب حصرت زيناتات كمرح لوطي ماكرو قطبة بوس زي كونس بملؤ النت مرأي يجبا قبلو قدامي مينستر أبي أحمد قليزهم تم قدامي مينستر أب محبراوي ميديوم أبزم حلالف وملغتي بزعوا لوطي ماكرو قطبة زت أمة مدرخ مس مدارك تأكلات مكيادو مبريهم علامنا من رجعات معبال إثيوبيا يزولو تم قدامي مينستر أكايدنا دخاتو كور تأمتنا نسأجم تغلعت زخونو عقم زي ولهم مدقافي لهم وسيتاونت كلهم سرحت لوطنا أب زت حوابر عري مدارك تأكلات زد حاو يوم زولو تم قدامي مينستر زيد ما مسسان فريات نقدوز عن أتاون بمتحبار كب مبال مالتي كبلو عبريهم اللهم أكلات أفتم تحقي قبل علي سرحت لوطي بزي قبا زي حقا ومقدين متكام قبل علي زداليو سسعات نقادو سقمت نكوستو حلافنت كمستوهاوم عبريهم حبراوي قبر حيلي ጸጥታን ድሕነትን ሓፈሻዊ ዋናዊ ሃገራዊ ኩነታት ጸጥታ ብምግምጋም ቀጻሊ አንፈት ተቐሚጡም ኣብቲ እዋን ዘተ ኮሚሽነር ጀነራል ፖሊስ ፌደራል ደመላሽ ገብረ ሚካኤል እቲ ሓበራዊ ግብረ ኃይሊ ኣብ ኢትዮጵያ እናተመሓየሸ ዝመጸ ኩነታት ጸጥታ ኣጠናኺርካ ቀጽል ምግባር ኣብ ቀጻሊ ዝሳለጡ ፍጻመታት ብሰላም ንኽካየዱ ካብ ብሕዚኡ ልዑል ምድላው ብምግባር ንተግባራውነቱ እናሰርሐ ምዃኑ እዮም ገሊጾም። ኣብዚ ሕዚ እዋን ዝተረኸበ ሰላም ኣጠናኺርካ ብምቕጻል ኣብ ቀጻሊ ኣብ ኢትዮጵያ ዝህሉ ፍጻመታት አንፈት ምርግጋጽ ሰላምን ድሕነትን ኣቐሚጡ ዘጥኡ ከም ዝዛዘመ ሓበሬታ ፖሊስ ፌደራል የመላኽት። ምክትል ቀዳማይ ሚኒስትር አይተ ተመስገን ጥሩነህ ከይዲ ህንጸት ዓለም ለኸ ስታዲየም ባህር ዳር ተዓዚቦም። ምክትል ኢታማዦር ሹም ሰራዊት ምክልኻል ሃገር ጀነራል አበባው ታደሰ ምክትል ሓላፊ መምርሒ ላዕለዋይ ምርመራ ገበን ፖሊስ ፌደራል ኮሚሽነር ጀነራል ዘላለም መንግስቴን ኣመራርሓ ፌደራልን ክልልን ኣብቲ ዑደት ተረኺቦም ኣሎም። ከይዲ ህንጸት እቲ ስታዲየም ብዝምልከት ብሓላፍነትን ሰሙያን እቲ ክልል መብርሂ ተዋሂብዎም። ካልኣይ ዙር ህንጸቱ ኣብ ወርሒ ታሕሳስ 2015 ዓ.ም ዝተጀመረ እቲ ስታዲየም ብ1.8 ቢልዮን ብር ይህነጽ ከም ዘሎን 57 ሚእታዊ ከም ዝበጽሐን ተገሊጹሎም። መዐቀንታት ኮንፌደሬሽን ኩዕሶ እግሪ ኣፍሪካ ማለት እውን ካፍ ብዘማልአ መገዲ ይህነጽ ከም ዘሎ እውን ተሓቢሩ። ምክትል ላዕለዋይ ኢታማዦር ሹም ሰራዊት ምክልኻል ጀነራል አበባው ታደሰ እዚ ሰሜን ምዕራብ ግቡን ልኡኽቱን ብጅግንነት እናተዋፀ ዝርከብ ጥንኩር እዚ እዩ ክብሉ ገሊጾም። ጀነራል አበባው ታደሰ ምስ ላዕለዎት ኣመራርሓቲ እዚ ብምዃን ኣብ ላዕለዋይ መምርሒ እዚ ሰሜን ምዕራብ ኣካል መርሃ ግብሪ ሓምለዋይ ኣሰር ዝኾነ መርሃ ግብሪ ተኸላፈልሲ ተሳቲፎም። ጀነራል አበባው ኣብቲ እዋን እዚ ጥንካረ ክቕጽል ምግባርን ኣብ ቀጻሊ ንዝወሃብ ወፍርን ልኡኽቶን ኣብ ኩሉ ዓውዲ ብዝበለጸ ምስንዳእን የድሊ ክብሉ እዮም ኣገንዚቦም። ኣብ መርሃ ግብርቲ ተኸላፈልሲ ሓላፊ ዋና መምርሒ ወፍሪ ምክልኻል ሌተናል ጀነራል በላይ ስዩም፣ ኣዛዚ እዚ ሰሜን ምዕራብ ሌተናል ጀነራል ብርሃኑ በቀለ ሓዊሱ
ጀነራል መኮንናትን ኣባላት ስታፍ እቲ ላዕለዋይ መምርሕን ከም ዝተረኸቡ ካብ ፌስቡክ ገጽ ሰራዊት ምክልኻል ዝረኸብናይ ሓበሬታ ይረድእ። መእተዊ በሪ ኣፍሪካ ኢትዮጵያን ኣዲስ ኣበባን ዝኾነ ኮሪደር ልምዓት መገዲ ቦሌ ንከተማና ብዝምጥን ጽባቐ ዘመናዊ መሰረተ ልምዓታት ብምክታት ብስራትን ተወሳኺ ዓወትን ብምዃን ተዛዚሙ ክብላ ከንቲባ ምምሕዳር ኣዲስ ኣበባ ኣዳነች ኣበቤ ገሊፀን። ተን ከንቲባ ኣብ ማሕበራዊ ሚድያን ኣብ ዘመሓላለፈው መልእኽቲ ሰፊሕ መገዲ መኪና፣ እግረኛን ብስክሌትን፣ ፓርክታት ደው መበል መኪና፣ መጽዓን መውረድን ታክሲን ኣውቶቡስን፣ መናፈሻታት ህዝቢ፣ ሓምለዋይ ከባቢታት፣ ፋውንቴናት ወዘተ ብምክታት ኣዝዩ ብዝወቀበ መገዲ ብምህናፅ ንኣገልግሎት ህዝቢ ክፍቲ ጌርናዮ ኣለና ኢለን። እቲ ስራሕ ንክዕወት ካብ ፈለማ ጀሚሩ ኣብ ጎንና ንዝነበርኩም ኣካላት ብምልእኹም ክብርን ምስጋናን ይግብአኩም ክብላ ገሊፀን። ብቤት ጽሕፈት ቀዳማዊት እመቤት ኣብ ከተማ ነቀምቲ ዝተሃነፀ ፋብሪካ ባንን ሕሩጭን ተመሪቖም። ኣብ ስነ ስርዓት እቲ ምርቓ ቀዳማዊት እመቤት ዝናሽ ታያቸው፣ ርእሰ ምምሕዳር ክልል ኦሮሚያ ሽመልስ አብዲሳ ከምኡውን ሰመዚ ክልልን ፌደራልን ተረኺቦም። እቲ ፋብሪካ መዓልታዊ 420 ኩንታል ሕሩጭ ናይ ምፍራይ ዓቕሚ ዘለዎ እንትኸውን 300,000 ባኒ ከፍሪ እዩ ዝብል ትፅቢት ኣሎም። ኣብታ ከተማ ንዝርከቡ 300 መናእሰይን ሰሙያን እቲ ዓውዲ ዕድል ስራሕ ከም ዝፈጥር እውን ተገሊጹሎም። ዩኒቨርሲቲ አዲስ አበባ ካብ ዘመነ ትምህርቲ 2017 ዓመተ ምህረት ጀሚሩ ብዓርሰ ምሕደራ ብናይ ባዕሉ ፖሊሲ ረቋሒ ምዘናን ስርዓት ክፍሊትን ተምሃሮ ኣወዳዲሩ ከም ዝቕበል ኣፍሊጡም። እቲ ዩኒቨርሲቲ ኣብ ባይቶ ወከልቲ ህዝቢ ብዛዕባ ዓርሰ ምሕደራ ዩኒቨርሲቲ ንምድንጋግ ኣዋጅ ቁፅሪ 1294 እዝባር 2015 ከምኡውን ኣብ ቤት ምኽሪ ሚኒስትራት ደንቢ ቁፅሪ 537 እዝባር 2016 ብዝተዋሃቦ ስልጣን መሰረት እዩ ብናይ ባዕሉ ፖሊስን ረቋሕን መሰረት ናብ ስራሕ ከም ዝኣቱ ገሊጹ ዘሎ። ብመሰረት እዚ ኣብ 2017 ዓመተ ምህረት ብስሩዕ ምሸታውን ርሕቀትን ከምኡውን ብመርሃ ግብርታት ቅድመ ምረቃን ድህረ ምረቃን ከይዲ ምምሃር ምስትምሃር ስርሑ ብዓርሰ ምሕደርኡ ከም ዝጅምር ኣፍሊጡ። ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ኣብ ዞባ ጎፋ ብዘጋጠመ ሓደጋ ጋህሲ መሬት ንዝተጎዱ ወገናት 11.5 ሚልዮን ብር ሓገዝ ገይራ። ኣብ መምርሒ ስብከት ወንጌልን ሓዋርያዊ ልኡኽቶን እታ ቤተ ክርስቲያን ሊቀ ጳጳስ ብፁዕ አቡነ ማርቆስ እቲ ሓገዝ ኣብ ዘበርከትሉ እዋን ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ በቲ ዘጋጠመ ጉድኣት ከም ዝሓዘነት ብምግላጽ ንዝተጎዱ ወገናት ጽንዓት ተመንዮም። ብተመሳሳሊ ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ልዕሊ 3 ሚልዮን ብር ሓገዝ ከም ዝገበረ ተገሊጹሎም። ፕሬዚዳንት እቲ ቤት ምኽሪ ሼኽ ሓጂ ኢብራሂም ቱፋም በቲ ጉድኣት ዝተሰምዖም ሓዘን ብምግላጽ ንስድራ ተጎዳእቲ ጽንዓት ተመንዮም። ቻይና ምስ ኢትዮጵያ ዘለዋ ርክብ ተጠናኺሩ ከም ዝቕጽል ኣምባሳደር ቻይና ኣብ ኢትዮጵያ ዣኦ ጂዋን ኣረጋጊጾም። ኣምባሳደራት ዝተፈላለዩ ሃገራት ሓዊሱ ላዕለዎት ሓለፍቲ ስራሕ ኢትዮጵያ ብዝተረኸብሉ መበል 97 ዓመት በዓል ምስረታ ህዝባዊ ሰራዊት ቻይና ኣብ አዲስ አበባ ተኸቢሩ። ኣብቲ እዋን ኣምባሳደር ዣኦ ጂዋን ኣብ ዝገበርዎ መደረ ቻይና ንልምዓት ሰላምን ምዕባልን ኢትዮጵያ ከም እትሰርሕ መረዲኦም። ዕድላት ንምጥቃም ኢሉ እውን ፈተናታት ንምስጋር ምስ ኢትዮጵያን ካልኦት ሃገራት ኣፍሪካን ብምትሕባር
ክንሰርሕና ክብሉውን ተዛሪቦም ኣብ ወርሒ መስከረም 2024 ዓመተ ምህረት ፈረንጂ ዝካየድ ጉባኤ ቻይና አፍሪካ ነዚ መሰረት ዘንብር ከም ዝኾነ እውን አረጋጊጾም እዮም። ምሕዝነትን ምትሕባርን ኢትዮጵያን ቻይናን ነቲ ቁጠባ ብዝበለጸ ዘዕብዮ ምዃኑ ሚኒስትር ጉዳያት ወጻኢ ኣፍሊጡ። ኣብ አዲስ አበባ ኣብ ዝካየድ ዘሎ ፎረም ቢዝነስ ኢትዮ ቻይና ዝተረኸቡ ዴታ ሚኒስትር ጉዳያት ወጻኢ ኣምባሳደር ምስጋኑ አረጋ እቲ ፎረም ኣብ ርክብ ሕድሕድ ውፅኢታዊ ስራሕ ዝስርሐሉ ኢሎም ነዊሕ እዋን ዘቁፀረ ርክብ ክልቲአን ሃገራት ሓልዩ ከም ዝቕፅል ዝተዛረቡ ሚኒስትር ዴታ ብሓገዝ ቻይና ዝስርሑ ዘለዉ ብኣማኢት ዝቁፀሩ ፕሮጀክታት ኣብ ኢትዮጵያ ምህላዎም እውን ገሊፆም እዮም። ኣካቢት ኮሚቴ ምሕዝነት ኢትዮ ቻይና ቤቲ ሾው ዝለዓለ ቁፅሪ ህዝብን ዓቕሚ ኢንቨስትመንትን ዘለዎን ኢትዮጵያን ቻይናን ተሓባቢረን እንትሰርሓ ዝበለፀ ውፅኢት ይርከብ ኢለን። ኣብቲ ፎረም ልዕሊ 60 ኣባላት ዘለዎ ጉጅለ ልኡኽ ንግዲ ቻይና ምስ ኢትዮጵያውያን መዘንኡ ምስታፉ ተሓቢሩሎም። ክቡራት ተመልከትቲ ማዕድ ዜና ሕዙ እንዳቀፀለ ዝርከብ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኮሪደር ልምዓት ቦሌ ድሕሪ ሕጂ ኣብ ኢትዮጵያ ዝስርሑ ቀንዲ ማእኸል ከተማታት ከም መልዐሊ ኮይኑ ዝውሰድ ምዃኑ ቀዳማይ ሚኒስትር አብይ አሕመድ ተዛሪቦም። ዘመናዊ መሰረተ ልምዓታት አካቲቱ ዝለምዐ መገዲ ቦሌ ተዛዚሙሎም። ንፀብጻብ ይመር አደም ናዝሬት በሪሁ ብዝረስሐ ገጽታን ኣቦራን ተሸፊኖም ዝጸንሑ ጽባቐታት ብኮሪደር ልምዓት ብምግላጽ ውቅብትን ሰሓቢትን ከተማ ናይ ምዃን ጉዕዛ እናቐጸለት ትርከብ ኣዲስ ኣበባ ሎም ድማ ካልእ ውቅብ ገጽታ ኣብሲራላ። ኣዲስ ኣበባ ኾነ ኢትዮጵያ ምስ ኣህጉር ኣፍሪካ መእተውን መውፅእን በር ዝኾነ መንገዲ ቦሌ ብዘበናዊ መሰረተ ልምዓታት ጸቢቑን ማዕሪጉን ተዛዚሙሎም። ቀዳማይ ሚኒስትር አብይ አሕመድ ምዝዛሙ ዕላው ዝገበርሉ ኮሪደር ልምዓት ቦሌ ክሳብ ሕዚ ካብ ዝተሰርሑ ብዝበለጸ ዝሓሸ ኢሎም። ቦሌ ኮሪደር በንጽጽር እስካሁን ከሰራናቸው በጣም ረዘም ያለ መስመር ነው። ኮሪደር ቦሌ ክሳብ ሕዚ ካብ ሰራሕናዮም ብንጽጽር ብጣዕሚ ንውሕ ዝበለ መስመር እዩ። ብየማንን ጸጋምን ዘሎ መንገዲ ወክ እንትድመር ካብ 10 ኪሎ ሜትሮ ዘይንእስ እዩ። ካብዚ ብተወሳኺ ሙሉእ ብሙሉእ ስማርት ላይት እዩ። ካብ ኩሉ ንላዕሊ ግና ንጥቀመሉ መንገዲ ወክ ዘለው ቴክኖሎጂ ኣብ ኢትዮጵያ ንፈለማ እዋኒና ግራናይት ተጠቂምና ኣብ መብዛሕቲና ናይ ገዛ ሳሎን ዝርከብ ዓይነት ዝሓሸ እምኒ እዩ ተዳልዩ። ቦሌ ሕዚ ዝሓሸ ጽባቐ ተላቢሱ ዝበሉ ቶም ቀዳማይ ሚኒስትር ድሕሪ ሕዚ ኣብ ኢትዮጵያ ዝስርሑ ቀንዲ ማእኸል ከተማታት መልዓል ደረጃ ኮይኑ ከም ዝውሰድ ተዛሪቦም። አጠቃላይ ቦሌ ውበቱ ጨምሯል፣ ተሻሽሏል። ብሓፈሻ ቦሌ ጽባቑ ወሲኹ እዩ። ንኢትዮጵያ እንተነኣሰ ስታንዳርድ ዳውንታውን እዩ። መዕረፊ ቦታ ዘለዎ ንክኾኑ ኣብ ግምት ኣትዩ እዩ። ነዚ ምፍራስ ስለ ዘይንኽእል መብዛሕትኡ ናይ መንግስቲ ገዛ ታሕቲኡ ኣፍሪስና ናይ ቢዝነስ ከባቢ ኢና ጌርናዮም።
بكوريدر لمعات فاونتينات حويسو فولي مزناقع بوتا تطوم بالمكينة سفيح منقد اقرنيان بسكليتنز تسرحلو منقد بولي كابه كالوت هاقرات وطعي تبا ختما زينا أسيلهم የትኛውም ዓለም ያለው መንገድ የትኛውም ዓለም ያለው የህንፃ ውበት ኣብ ዝኾነ ዓለም ዘሎ መንገዲ ጽባቐ ከተማ ኣብ መንገዲ ቦሌ ካብ ዘሎ ብዙሕ ዝበልጽ ኣይኮነን ብጣዕሚ ውሕዳት ከተማታት እየን ኣብ ዓለምና ዘለዋ ካብ ቦሌ ዝሓሸ ጽባቐ ዘለወን ስለዚ እዚ ጽባቐ ጅማሮ እዩ ቀጻሊ ንሰርሖ ስራሕ መላዓዓሊ ዝኾነና እዩ እዚ ስራሕ ንክስራሕ ሓለፍቲ እዛ ከተማ ብዙሕ ጻዕሪ ገይሮም እዮም ኮይኑ ግና ይተርፈና እዩ ኢትዮጵያ ክትበጽሖ ኣለዋ ዝበሃል ቦታ መንጸር አዲስ አበባ ክትበጽሖም ዘለዋ ቦታ መንጸር ገና ርሑቕ ስለ ዝኾና ከምዚ ሰራሕናዮ ዓይነት መንፈስን ዕግበትን ኣየድሊን እዚ ውድድር መረጻ ኣይኮነን ስለ ስራሕ ንዛረበሉ ዘይኮነስ ንህዝብና ናይ ሕልምና መጠን ንምርኣይ ንፍትነሉ ነገር እዩ ገና ስለ ዝኾነ እንትተሓሓዝ ዝተማልአ ጽባቐ ከምጽእ እዩ ምስ ዝሓሰብናዮ መንጸር ጽባቐ ስራሕ እዩ ተሰሪሑ ክረምቲ ምስ ምዃኑ ድማ ቀሊል ኣይኮነን ብዙሕ ፈተና ኣለዎ ኣብ አዲስ አበባ ዝተረኣየ ስራሕቲ ልምዓት ጽባቐ ከተማ ድሕሪ ውሕዳት ኣዋርሕ ከም ሃገር ከም ዝሰፍሕ ዝገለጹ እቶም ቀዳማይ ሚኒስትር ዝተሰርሑ መሰረተ ልምዓታት ሓሊኻ ብኣግባቡ ምጥቃም ከም ዝግባእ ሓቢሮም ህዝቡ ከልቡ ስራውን ይፈልጋል ይወዳል ይው እየታየ ነው ያለው ህዝቢ ካብ ልቡ ነቲ ስራሕ ይደልዮ እዩ ይፈትዎ እዩ ንሪኦ ዘለና ስለ ዝኾነ ብምምሃር ብምንቃሕ ንደልዮ ብርኪ ክመጽእ እዩ ቀንዲ ክነትክረሉ ዝግባእ እዚ ስራሕ ንዓና ኣይተሰርሐን ንደቅና እዩ ንሳቶም ድማ ይርድኦም እዩ ንውሕድ ግዜ ምጉናጽ ክህሊ ይኽእል ተኽሊ ክውቃዕ ይኽእል ሰብ ክረግጽ ይኽእል ኮይኑ ግና ክንስልጠን ኢና ኣይተርፍን ስለዚ ነቲ ስራሕ ዕንቅፋት ክኸውን የብሉን ቅድሚ ሕዚ ብዝተፈላለዩ ቦታታት እታ ከተማ ደረጃኦም ዝሓለዉ ልምዓታት ብምህናጽ ንግልጋሎት ዘብቅዐት አዲስ አበባ ናይ ሕዚ መንገዲ ቦሌ ራብዓይ ዘመናዊ ልምዓት ኮሪደር ምዃኑ ተገሊጹ እዩ ፕሬዚዳንት ፌደራል ሳህለወርቅ ዘውዴ ትካላት ሃይማኖት ከም ሃገር ዝተማልአ ሰላም ንክዓስል እናሳለጥዎን ዘለዉ ተግባር ንኢደን ጉባኤ ትካላት ሃይማኖት ኢትዮጵያ ሰናይ ንዝገበሩልና ነመስግን ሰላምና ንሓሉ ብዝብል መሪ ሓሳብ መበል 16 ጉባኤኡ ኣሳሊጦሎም ንጸብጻብ ተስፋዬ ጫኔ ሙሉ ብርሃን ግርማይ ጉባኤ ትካላት ሃይማኖት ኢትዮጵያ ሰናይ ንዝገበሩልና ምስጋና ንሃብ ሰላምና ንሓሉ ብዝብል መሪ ሓሳብ መበል 16 ሓፈሻዊ ጉባኤውን መድረኽ ኣፍልጦ ኣሳሊጡ ኣብቲ መድረኽ ዓመታዊ ምንቅስቃስ ስራሕ ሓፈሻዊ ጉባኤ ብዝምልከት ሪፖርት ዝቐረበ እንትኾን ብፍላይ ሃገራዊ ሰላም ጋህዲ ንምግባር ዘኽእሉ ብርክት ዝበሉ ጻዕሪታት ምስላጦም ተገሊጹ እዩ እዚ ኮይኑ እንዳሃለወ ግን ዝተማልአ ሰላም ንምርጋጽ ሕዚ እውን ኣቦታት ሃይማኖት ብስፍሓት ክሰርሑ ከም ዝግባእ ዋና ኣካባቢ ትካላት ሃይማኖት ኢትዮጵያ ብፁዕ አቡነ ጎርጎርዮስ ገሊጾም እዮም ዛሬም የሃይማኖት ተቋማት መሪዎች ከፈጣሪ ሎሞውን ትካላት ሃይማኖት መርሓቲ ትሕቲ ፈጣሪ ዝተዋሃበና ሰላም ናይ ምስባኽ ናይ ምምሃር ሓላፍነት ኣብ ረብሓ ኣውዒልና ሓቀኛ ኣገልጋሊ ሰላምን ኣብነት ፍትሒ ኣረኣያ ቅሬታን ዕርቂ ብምዃን ትካላ ምህናጽ ከይዲ ብንቕሓት ክንሳተፍ ይግባእ ትካላት ሃይማኖት ንሰላም ሃገርን ምርግዓ ምፍጣር ዘይርሳዕ ታሪክ ከም ዘለዎም ዘዘኻኸሩ ሚኒስተር ዴኤታ ሰላም ዶክተር ከይረድን ተዘራ ሚኒስተር ሰላሙን ምዞም ትካላት ብምትሕባርና ሰርሐ ምዃኑ አረዲኦም እዮም በሳምንት ውስጥ ቤተ ክርስቲያን የሚሄዱበት በቀን 5 ጊዜ መስጊድ የሚሄዱበት ኣብ ውሽጢ ሰሙን ናብ ቤተ ክርስቲያን ዝኸድሉ ኣብ መዓልቲ 5 ሻብ ናብ መስጊድ ዝኸድሉ ኣብ ሕድሕድ ምንቅስቓስ ወላሂ ማርያምን ከይተባሃለ ኣብ ዘይወዓለሉ መሬት ሓደ ሻብ ዝገጥሙና መሕለኻታት ንዓና ዝምጥኑ ድዮም ኢልካ ምሕታት ጉቡእ እዩ ኢልና ንኣመኒና በዞም እንዳጋጠሙና ዘለዉ ማሕለኻታት ብርግጽ ዋላ እኳ ተተፈተና ድሕሪ ፈተና ተስፋ ኣሎ እዩ ነዚ ክንሓስብ ዝገብሩና እዞም ሃይማኖታት እዮም ኣቦታትና ክትጽልዩ ከለኹም ብዛዕባ ኢትዮጵያ ስለ ትጽልዩ ኢትዮጵያ ፈተና እናሓለፈት እያ ከም ሚኒስተር ሰላም እውን ሓቢርናኩም ኢና ስእነት ሰላም ዘኽፍል ዋጋ ምርዳእ ኣላይ ከም ዝኾነ ዘገለጻ ፕሬዚደንት ሳህለወርቅ ዘውዴ ሰላም ጋህዲ ምግባርን ምሕላው ከም ዝግባእ አልዒለን እየን ሰላም እንጠብቅ ስንል ደግሞ የሚጠበቅ ሰላም ያስፈልጋል ሰላምና ንሓለው እንትንብል ዝሕለው ሰላም አድላይ እዩ ስቂሉ ዝመጽ ኣይኮነን ከይለፋዕና ከይሰራሕና ከይተኸናኸናዩ ዝመጽ ሰላም ኣይህሉን
ስእነት ሰላም ዋግኡ ክንደየናይ ከም ዝኾነ ርኢናዮ ኢና እናረኣናዮ እውን ኢና እዚ ብጣዕሚ ዓብዪ ነገር እዩ ሰላም እንተዘይሃልዩ ብመሰረቱ ልምዓት ዕቤት ትርጉም ኣልቦ እዩ ዝኸውን ስለዚ ቁልፊ ጉዳይ እዩ ሰላምና ንሓሉ ኣቦታት ሃይማኖት ንመራሕቲ ሃይማኖት ልዕሊ እዚ ዝዛረቦ ነገር ኣይህልወንን ኣብቲ መድረኽ ዝተፈላለዩ ትካላት ኣፍልጦን ሽልማት ዝተዋሃቦም እንትኾን ኣብ ዘፈር መራኸብቲ ሓፋሻት እውን ኮርፖሬሽን ብሮድካስት ኢትዮጵያ ዝተፈላለዩ ፈነወ ቀጥታን ካልኦት ምድላዋት ብምስራሕ ንዘበርክቶ ስራሕ ኣፍልጦ ተዋሂብዎ እዩ የኢትዮጵያ ብሮድካስቲንግ ኮርፖሬሽን የቀጥታ ስርጭት ሰናይ ንዝገበሩ ኣፍልጦ መሃብ ባህሊ ኢትዮጵያ ክኾን ከም ዝግባእ እውን እተን ፕሬዚደንት ኣልዕለን እየን በጎ ለሰራ መልካም ለሰራ ምስጋና እውቅና ይገባዋል ሰናይ ንዝሰርሕና ምስጋና ኣፍልጦ ይግባእ እዩ ሓቅተ ተዛሪብና ምስጋና ውዕለታ ኣብ መሃብ ድኽመት ኣለና በብመዓልቱ ንደጋግሞ ነገር ስለ ዝኾነ ካልእ መብርህ የድልዮን ኮርፖሬሽን ብሮድካስት ኢትዮጵያ ኣብ ቀረባ እዋን መንግስቲ ንመራኸብቲ ሓፋሻት ኣብ ዝሃቦ ሽልማትን ከምኡ እውን ካብ ኣቢሲንያ ትካል ሽልማት ኣፍልጦ ምርካቡ ዝዝከር እዩ ቤት ምክሪ ክልል ኣምሓራ ሻምናይ ስሩዕ ኣኼቡ ከካይድ ቀኒዩ ዝተፈላለዩ ሽመታት ብምሃብ ዛዚሙ ንጸብጻብ ይሄነ ዋጋቸው ደሃብ ያሲን ቤት ምክሪ ክልል ኣምሓራ ኣብ ሻምናይ ስሩዕ ጉባኤኡ በጀት ዓመት 2017 ትክልል መርሚሮ ጽዲቑ እቲ በጀት ንቤት ምክሪ ዘቕረቡ ሓላፊ ቢሮ ገንዘብን ቁጠባን ትክልል ዶክተር ጥላሁን መሓሪ ካብ ሓፈሻዊ በጀት 66 ሚእታዊ ካብ ትክልል ብዝእከብ ኣታዊ ዝሽፈን እዩ ኢሎም የአማራ ብሔራዊ ክልል መንግስት የ2017 ጠቅላላ የውጭ በጀት ብር መንግስት ክልል ኣምሓራ ሓፈሻዊ ወፃኢ በጀት 2017 ዓመተ ምህረት 150.67 ቢልዮን ብር እንትኾን እዚ እውን ኣብ 2016 በጀት ዓመት ካብ ዝጸደቐ በጀት ወፃኢ እንትነጻጸር 9.6 ሚእታዊ ዕቤት የርኢ ብሓፈሻ ካብ ዝቐረበ ሓፈሻዊ ወፃኢ ውሽጢ ዝለዓለ ብፅዒት ዝሓዘ ንወረዳታትን ክፍለ ከተማታትን ብመሰረት መከፋፈሊ ቀመር ዝድልደል እንትኾን እዚ እውን ካብ ግምጃ መንግስቲ በጀት ካብ ዝተመደበ 105.8 ቢልዮን ብር 55 ሚእታዊ እዩ ምስ ዝሓለፈ ዓመት እንትነጻጸር ድማ ናይ 2017 ዓመተ ምህረት ፋይናንስ ልምዓት ኣብቲ ክልል ካብ ዝሕሰብ ኣታዊ ዝተመስረተ ብምዃኑ ኩሎም ዝምልከቶም ንተግባራውነቱ ጻዕሪ ምግባር ግቡእ ይኸውን ኣባላት ቤት ምክረውን ሕቶታትን ርእቶታትን አልዒሎም እዮም ይህንን የበጀት ጉድለት ነዚ ጉድለት በጀት ብምንታይ ኣታዊ ምእካብ ይካል ኣታዊ 100 ሚልዮን ዝብል ትልሚ ከመይ እዩ ፍትሃዊ ያልሆኑ ውሳኔዎችና አሰራሮች ስለነበሩ ፍትሐዊ ዘይኮኑ ውሳነታት አሰራርሓታት ስለዝነበሩ ነዚኦም ሒዝና ከይንቅፅል ሓደሽቲ ዝመፁ አመራርሓታት ካቢኔ አባል ነዚ ፈትሑ ኣብ ፌደራሉን ዝምልከቶ ክቃለስ ኣብ ባይቱ ፌደሬሽኑን ቃልሲ ተዝግበር ይብል ነዚ ተላዓሉ ሕቶታት ምላሽ ዝሃቦ ሓላፊ ቢሮ ገንዘብን ቁጠባን ትክልል ዶክተር ጥላሁን መሓሪ እቶት ትክልል ንምውሳኽ ዝተሓሰቡ ጉዳያት ምህላውን እውን ገሊፆም ብ2017 በጀት ዓመት ኣብ 2017 ዓመተ ምህረት በጀት ዓመት ናብ ግብሪ ዝኣቱ ትካላት ተሃልዮም ናብ ግምት ክንእትወ ኢና ካልኦት ኣታዊ ክውስኹ ዝኽእሉ ጉዳያት ተሃልየሙ ሓሲብና ኢና ነቲ እቶት ክዕብዮ ይኽእል እዩ ንብል ሓገዝ ፌደራል መንግስቲ ብዝምልከት ብዙሕ ኣፈላላይ ዘይብሉ ኣብ ዝሓለፈ ዓመታት ተመሳሳሊ ዝኾነ በጀት እዩ ዝመሓላለፍ እዚ ምስ ቁፅሪ ህዝቢ በብግዚኡ ዝለዓል እዩ ዘይወስኸሉ ምክንያት ግና መንግስቲ ፌደራል ንክልላት ዝህቦ ሓፈሻዊ ብፅሒት ድጎማ ብዘለዎ ስለ ዝቐፀለ እዩ መብዛሕትኡ ኣብ ፌደራል ዝተርፍ እዩ ነዚ ፖለቲካል ምርኣይ የድሊ እዩ ቤት ዕዮታት በጀት ነቲ በጀት ብውፅኢትን ብቁጠባን ክጥቀሙ ከም ዝግባእ እውን ተገሊጹ ዜና ዕዳጋ ብዘይ ሕጋዊ መገዲ ብመኪና እናተጓዓዘ ዝነበረ 121 በርሚል ቤንዚን ከም ዝተተሓዘ በዓል መዚ ነዳድን ኢነርጂ ነፍሊጡ እቲ ቤንዚን ዝተተሓዘ ንፖሊስ ፌደራል ብዝወፅኦ ሓበሬታ ስዒቡ ብዝተገብረ ክትትል ኣብ ኬላ ዙርያ አዲስ አበባ ብመምርሒ ሬጅመንት ምክልኻልን ምቁፅፃርን ፀረ ኮንትሮባንድ ቡራዩ ኣቢሉ ከም ዝኾነ ሓበሬታ እቲ በዓል መዚ ኣመላኺቱሎም መበገሲያ ክልል ኦሮሚያ ከተማ ቢሾፍቱ መብፅሒ ኣድማ ምዕራብ ወለጋ ወረዳ ቤጊ ዝገበረትታ ተሽከርካሪት መኪና ብዘይ ሕጋዊ መገዲ ንሓደጋን ብኽነትን ብዝተቃልዐ ኩነታት ቤንዚን ጽዒና ከም ዝነበረት ተገሊጹ
ሕዚ ድማ ናብ ዜና ወፃኢ ክሰግር ኢራን ኣብ ልዕሊ ነታ ትማሊ ረቡዕ ንመራሒ ሓማስ ንምቕታል ተሓታቲት እያ ዝበለታ እስራኤል ተሪር መቕፃዕቲ ከም እትወስድ ተሓንያላ እስራኤል ብዛዕባ እቲ ትማሊ ኣብ ቴሄራን ዝተቐትለ እስማዒል ሓንየ ብቐጥታ ርእቶ ኣይሃበትን ዘላ ይኹን እምበር ቀዳማይ ሚኒስትር እስራኤል ቤንጃሚን ኔታንያሁ ሃገሮም ኣብ ዝሓለፈ መዓልታት ጸላእታ